The South Pars gas field in the southern Bushehr province. It is shared by Iran and Qatar. It is a significant escalation. Israel also claimed to have killed another of Iran's leaders, Intelligence Minister Esmail Khatib, who was targeted overnight in Tehran. Elsewhere, along the Straits of Hormuz, the US says it used deep penetrator bombs to hit Iranian missile sites. In Lebanon, heavy Israeli bombardment flattened buildings in Beirut, while in the south, the IDF ordered those living south of the Zahrani River to move north, including the entire city of Tyre. The IDF said it would also target crossings along the Litani River. Iran continues to fire towards Israel. A suburb of Tel Aviv overnight was hit during a barrage of missiles which included cluster munitions. Blasts and drone interceptions have also been reported in the UAE, Qatar, Kuwait. Was talking about the bunker buster. He mentioned it's fairly new. It's been in our arsenal for about 2 years. Again, first tested in May of 2024. 5,000-pound bombs designed to destroy hardened, concrete, reinforced targets that I'll show you on the map in a moment here that help protect some of the missile sites there in the Strait of Hormuz. They can fly now, the 5,000-pound bunker busters, on F-15. So the fighter jets have much greater agility than we have seen from some of the long-range B-1 bombers coming out of Missouri. This is what CENTCOM gave us, all right? This image is the Strait of Hormuz. Show you on a different map. This is the northern edge of Hormuz. This is the concern now. Getting in Doha, we're getting reports that Qatar's Ras Laffan LNG installations have been evacuated here in Qatar, and we're also hearing that sirens have gone off in Saudi. Tell us about what's happening in the region and how seriously this threat by the RIGC is being taken. Well, the threats are being taken extremely seriously, and we know that because there are reports that Ras Laffan is being evacuated as we speak. This is the largest LNG production facility in the world. It was last attacked on March the 2nd in the early days of this conflict, and after that, Qatar Energy, which owns it, said that they were going to temporarily pause production there because they needed to protect their vital infrastructure and also their workers. Now, this is a reaction to Iran's threat that it will target the South Pars gas field in the southern Bushehr province. It is shared by Iran and Qatar. It is a significant escalation. Israel also claimed to have killed another of Iran's leaders, Intelligence Minister Esmail Khatib, who was targeted overnight in Tehran. Elsewhere, along the Straits of Hormuz, the US says it used deep penetrator bombs to hit Iranian missile sites. In Lebanon, heavy Israeli bombardment flattened buildings in Beirut, while in the south, the IDF ordered those living south of the Zahrani River to move north, including the entire city of Tyre. The IDF said it would also target crossings along the Litani River. Iran continues to fire towards Israel. A suburb of Tel Aviv overnight was hit during a barrage of missiles which included cluster munitions. Blasts and drone interceptions have also been reported in the UAE, Qatar, Kuwait. انتهينا نرى زلنا مجمريا تزعبية ميجر إيفنت زلو زي تاوس بارس زبهال ناي إيران زعبية ناي عالمنا ونكتب له تخليقات زعبية ناي نداد ناي غاز بوتا نسبي إيران دماز بس هم منج أو ناي ساعتنا نزخوني بزحزن من قدي إسرائيل كم زهر متويز نقر زلو زي إذا نقدر زيك ساكن ده كبيد مخانك الرداكن كلالنا. It's a very very major escalation يمزلو. زي مجمريا إسرائيل قبل كمان يدلني يعني نتنياهو زقبرو زلو نقدر تتردي خايو سباير دوني كن بلاين خلينا قلنا السبب زي ناي بحكي حدا جنيا سبيو. I mean بقول من قد كن رياس لزغنا كوها كمان يدلني أجن. زقبرو زلو كل نقر نصور زخونيو نتي سيلي بدحريت نزريو زلو كبيد نقر هيكون زقبر زلو جن ناينوح عمتات زتمني غاز زقبر زلو سلازي كم تريو زلوهم أبزي أبكد متكريكم سناكو إسرائيل أمريكان بزح متكعتهم زكايد زلو نزي نايغاز بوتا دحر مهراما كمر ما ناي سلاح حلافنا إيران قتيلو مالو إسرائيل مالتي إسرائيل رايت قبرو زلو እንደገና አሜሪካ ከጭፍት ቦምባታት ናታኸስና ከሪዮክሜ ባንከር ባስተር ዝብልዎ ናብ ኢራን በብዝሕ ክትኩስ ከም ዝዓለትን ዝትሪዎ ዘለኹም ኣብ ሊባኖስ እዩ ኣገይን እስራኤል ማለት እዩ ኣብ በይሩት ነዚ ህንፃ ረይዎ ከመይ ገይሮም ካብ ሱር ሃሪሞም ኣብ ከሎ ሩኽምሽ ኢሉ ከም ዝወድቕ ይገብርዎ ኣለዉ ጀስት ሓደ ቴሮሪስት ነይሩ ሓደ ግብረ ሽበራ ነይሩ ተባሂሉ ዝግበር እዚ ከምኡ ድማ ናብቲ መሬት ናይ ሊባኖስ ንከስፋሕፍሑ ዝወዝዎ ዘለዉ ስጉምትታት ረይዎ ስለዚ إيران إسرائيل بعلاف جمرة تكوينات زي زخونة يكون زجددا ويكون زخونة يكون زدافع حيلي نبرة إيران كتحرمان إسرائيل مدى باي نبرة زخونة مدى باي نبرة نيرة بقمت قالوا نتني كلر نعتان كتركبوا قريبا 5 نبرة ينفلت أمنج سلزي إذا كوينات زي
ካብ መሰረቱ ናይ ነተንያሁ ባህጊ ነይሩ ዝኾነ ይኹን ምኽንያት ኣይነበሮን ናብዚ ኩናት እዚ ንኽጅምር ዝኾነ ይኹን ፀቕጢ ዝገበረሉ ይነበረን ባዕሉ ዝሃንደሰ ኩናት እዩ ዶናልድ ትራምፕ ድማ ናብቲ መጋበርያ ስለ ዝኾነ እዚ ኩናት እዚ ተጀሚሩ ኣሎ ስለዚ let's be clear on that እዚ ንጹር ዝኾነ መረዳእታ ክንሪና እስራኤል ግን በዚ ንሱ ዝደልዮ ዘሎ ኣጀንዳ ጥራይ እቲ ኩነታት ዝኸይድ ዘሎ ኣይኮነን ብዙሕ መጥቃዕቲ ይካየድ ኣሎ እዩ ድሮ እጂ እቲ ኩናት እንታይ እዩ መልክዕ ድሕዝ ዘሎ እንድሕሪ ኢልካ መጀመርያ ኣሜሪካ እንታይ ይገብሩ ኣለዉ ክንርኢና ዶናልድ ትራምፕ እንታይ እቲ ስትራቴጂ ናቶ ኣብዚ ክንርኢና ሽዑ እስራኤል ከንታይ ይወርዳ ኣሎ ክንርኢና እስራኤል ወላ ሓንቲ ዘይወርዳ ዘሎ ከይመስለኩም let's start here እንታይ ይገብር ኣሎ እቲ ዶናልድ ትራምፕ So Lucas talking about the bunker buster. He mentioned it's fairly new. It's been in our arsenal for about 2 years. Again, first tested in May of 2024. 5,000-pound bombs designed to destroy hardened concrete reinforced targets that I'll show you on the map in a moment here that help protect some of the missile sites there in the Strait of Hormuz. They can fly now, the 5,000-pound bunker busters, on F-15. So the fighter jets have much greater agility than we have seen from some of the long-range B-1 bombers coming out of Missouri. This is what CENTCOM gave us, all right? This image is the Strait of Hormuz. Show you it on a different map. This is the northern edge of Hormuz. This is the concern now. ሕጂ እንታይ ይገብሩ ኣለዉ ኣብዚ ኩናት እዚ እንድሕሪ ኢልኩም ዶናልድ ትራምፕ ዝኾነ ይኹን ፕላንክ ስለ ዘይብሉ ነቲ ወሽመጥ ሓርሞዝ ንክኸፍቶ ኣብቲ ጫፋት ናይ ኢራን ዝኾነ ይኹን ናይ ኣፅዋር ቦታታት ክህልዎ ይኽእል እዩ ንዝበሎ በቲ ዝዓበየ ቦምባታት ናቱ እዚ ባንከር ባስተር ዝብልዎ ክሳብ 5,000 ፓውንድ ዝኸውን ሚዛኑ ዝብልዎ ዘለዉ ብኡ ገይሩ ብብዝሒ ኣዝዩ ክቡር ቦምባታት ኣዝዩ ከቢድ ዝኾነ ቦምባታት እዚ ድማ እንታይ እዩ ኮንዶኾን ነቶም ኢራናውያን በዚ መንገዲ ይድህሎም ይኸውን ዝብል እዩ and people always have the doubts መብዛሕትኦም እቶም ኪላታት ትርጉም ዘለዎ ነገር ኣይኮኑን የስክዕኒ እዩ ብዙሕ ነገር ክገብር ይኽእል እዩ ነቲ ተሓኒቕዎ ዘሎ ነገር ግን ክፈትሖ ይክእልኒ ምክንያቱ እዚ ንዓመታት ዝተዳለወሉ እዩ ዋላ እውን ነቲ ተሃረምካ ብካልእ መንገዲ ክመፁኻ እዮም ስለዚ ነዛ ወሽመጥ ሃርሙዝ ንክኸፍታ ዘለዎ ተኽእሎ ኣዝዩ ፀቢብ እዮም ዝብሉ ዘለዉ ስለዚ ከም ትሪእዎ ዘለኹም ዶናልድ ትራምፕ ከበድቲ ቦምባታት እንተገበረ ብቓላት እንተፈራርሀ ካልእ እንተገበረ ሶፋር እቲ ዋጋ ናይ ነዳዲ ንላዕሊ ገፁ ጥራይ ዝውንጨፍ ዘሎ ላስት ታይም አይ ቼክድ ክንደይ ኣሎ መስለኩም ክንደይ ነይሩ ላስት ታይም አይ ቼክድ ያ $109 በፂሕ ኢሉ ሕጂ ስለዚ እንታይ ማለት እዚ whatever he's doing is not working ዝገብሮ ዘሎ መሊስ ነትናዳ ነዳዲ ንክኸብር ዝገብር ዘሎ እምበር ዝሕስር ዝገብር የለን ግን ናው እዚ ይገብሩ ኣለዉ ፅኒሕና ክንሪኦ ኢና in real time እንታይ የጋጥም ኣሎ ግን ክንረከፍተን ኢና እዚ ድማ እቲ ዝሕዝን ክፋሉ Victoria Gatenby in Doha. We're getting reports that Qatar's Ras Laffan LNG installations have been evacuated here in Qatar. And we're also hearing that sirens have gone off in Saudi. Tell us about what's happening in the region and how seriously this threat by the RIGC is being taken. Well, the threats are being taken extremely seriously, and we know that because there are reports that Ras Laffan is being evacuated as we speak. This is the largest LNG production facility in the world. It was last attacked on March the 2nd in the early days of this conflict, and after that, Qatar Energy, which owns it, said that they were going to temporarily pause production there because they needed to protect their vital infrastructure and also their workers. Now, this is a reaction to Iran's threat that it will target. Okay, እዚ እቲ ቀድሚ እቲ መጥቃዕቲ ምክያዱ ዝተገበረ ሪፖርት ነይሩ እንታይ እዩ እቲ ሪፖርት ድማ ኢራን ክትረም let me give you the quality report now to the aqaddimom ዝገበርዎ ዝነበሩ እዩ this is the reality the gata Gatenby here in Doha, that's Qatar's capital. Victoria, earlier we were speaking, there were evacuations at Qatar's Ras Laffan LNG installations. That's after the Iranian threats, of course. What is the latest on that now? Yes, in the last 30 minutes or so, we've had a statement from Qatar Energy to say that its Ras Laffan industrial complex has been targeted with missiles. That has caused widespread fires, which they're now having to deal with. And there has been, what it confirms, is extensive damage to that facility. It says its emergency teams were on site immediately. There have been no reports of any injuries and that all workers were safe. Now, that facility hours ago was evacuated because Iran had said that it would target the facility in the world. A few minutes from the Ministry of Foreign Affairs. Okay. ሕጂ መጀመርያ እዚ ነገር እዚ ጽቡቕ ዝኾነ መረዳእታ ምውሳድ ከድልየና እዩ እዚ ራስ ላፋን ዝበሃል ሓደ ካብቶም ዝዓበዩ ናይ ጋዝ ፋሲሊቲ ወይ እውን መዕደንን መጻረይን ቦታ እዩ ስለዚ ቀጠር እዛ ንእሽተይ ቀጠር
10% ናይ ዓለምና ጋዝ እያ ተቕርብ it's a very powerful country ቁጠባናታ ድማ ብዓብ ክፋል ኣብ ዝምርኮስ እዩ ብርግጽ ነቲ ገንዘብ ካብ ድመጹ ኣምጽኦም ኣብ ካሊዮም ኢንቨስት ገብርዎ መጀመርያ ግን ከሪየኩም ከለኹ እንታይ ሃሪሞም ነይሮም ድሕሪልኩም እቲ እስራኤል ዝበሃል ከተሓዘልኩም ስለዘለየ ኣብዚ ካርሙ ከለዉ ነቲ ሳውስ ባር ዝበሃል ቦታ ናይ ኢራን ሃሪሞም ነይሮም ኢሎም ነይሮም ተሚ ኣብዚ ከሪየኩም ታ መጀመርያ ቻርት ክብዋ ከለዉ ስለዚ እታ መጀመርያ ዝሃርምዋ ዝብሉ ዘሎ ትሪዎ ድሮም ሳውስ ባር ዝበሃል ንሱን እቲ ናይ ቀጠር ኤነርጂን ክልትዩ ብሓደ ይትሰርሕ ኣብ ሓደ መስመር ዘሎ እዩ ስለዚ ነዚ ሳውስ ባር ምህራም ማለት ነቲ ናይ ቀጠር እውን ሓደጋ ኣለዎ ካልእ ከይበፃሕካ ማለት እዚ ኣብ ካልእ ከይበፃሕካ maybe I'll give you please በለት chart ክበኩም ክፍትን እዚ ኣብዚ ቃጸል ዘሎ ማለት there was this another picture ካልእ ጽብቕ ዝበለ ስእሊ እንተረኺበ ክበኩም ክፍትን እስኪ give me a second ምክንያቱ እዚ ጽቡቕ ጌርና ክንርድኦ ዘለና ኮይኑ ማን ሮዝ ካብ ናይ ቢቢሲ ዝነበረ ሪፖርት ነይሩን እስኪ into the program how okay እዚ ትሪዎ ኣለኹም እዚ ቻርት ትሪዎ ኣለኹም ሳውስ ባር ዝብል ዘሎ ብላዕሊ ኣብ ታሕቲ ድማ ቀጠር ስለዚ እስራኤል ነቲ ናይ ኢራን ናይ ጋዝ ፋሲሊቲ ክትሓርም ከላ ዕላማ ናታ ንጹር ነይሩ ኢራን ቀጠር ክትረም ስለ ዝደልዩ ዝነበሩ እዮም ስለምንታይ እዚኦም ክልቲኦም ሃገራት ኣብ ሓደ መስመር ዘለዉ እዮም ድሮ እቲ ናይ ጋዝ ነገር ናይዞም ክልቲኦም ደሰሓሓብ ኣርእስቲ ነይርዎ እዩ ምክንያቱ ብታሕቲ ማይ ብታሕቲ በቲ መሬት ማለት እቲ ጋዝ እቲ ቀጠር ተውፅኦ ዘላ ካብቲ ናይ ኢራን እውን ይስሕብ እዩ ዝብል ዘረባ ኣሎ ከምኡ ዝበሃል ከተንብቦ ትኽእሉ ኢኹም ስለዚ ነዚ ናይ ኢራን ምህራም ማለት ኢራን እንታይ ክትገብር ከም ትኽእል they very well knew ነዚ ናይ ቀጠር ክትሃርሞ ከም ዝኾነ ስለዚ እስራኤል ነተንያሁ ንቀጠር ከጥፋእ ስለ ዝደሊ ዘሎ ንኢማራት ከጥፋእ ስለ ዝደሊ ዘሎ ንስዑድያ ከዳኸማ ስለ ዝደሊ ዘሎ እንታይ ዝገብር ዘሎ ንኢራን ኣብቲ ዘሕምሞምን ዘቆጥዖምን ቦታ ይሃርሞም ኣሎ ኣብ ክሪቲካል ኢንፍራስትራክቸር ናይ ህዝቢ ናይ ቁጠባ ኢንፍራስትራክቸር ይሃርም ኣሎ ስለምንታይ ንሳቶም ግብረ መልሲ ቀንዲ ናብ ሃገራት ዓረብ ክገብርዎ እዮም ብሓንቲ እምኒ ክልተ ዑፍ ይበሃል ሃገራት እስላም ተተሓሒዘን ንቁልቁለት ንታሕቲ ገፀን ኮርዳየን እዩ ዝግብር ዘሎ እዚ ሳትናኤል ምዃኑ አሚን ብዛዕባ ነተንያሁ ሕማቅ ተዛሪብካ ዝግረም ሰብ የለን ስርሑ ዘበለ እንታይ ምዃኑ ኩልና ኢና ንፈልጥ ኩሉ ሰብ ይትፈልጥ መጀመሪኡ ይኮነ መወደት ይኮነ ስለዚ እዚ ንሪኦ ዘለና ፀወታ ሓደገኛ ፀወታ ረሳሕ ፀወታ እቲ ዝሕዝን ክፋል ናቱ the saddest part እቲ ዝሕዝን ክፋል ናቱ እዞም ሃገራት ዓረብ ብፍላይ በዓል ቀጠር ናብ መናሚኖም እዮም ዝኸዱ ነይሮም ንዶናልድ ትራምፕ መዓት ትሪልዮናት ገንዘብ ቀጠር ስሕልፍ ሓሊፎም ናይ 400 ሚልዮን ነፋሪት ታናቱ ኤርፎርስ 1 ተበላሽያ ስለዘላ ፍሊት ነፋሪት ዝሸለሙ እዮም ነይሮም ፍሊት ነፋሪት ግብረ መልስናቱ እታ እንኮ ክራውን ጆል ብልዋታ ሓንቲ ዓይኖም ክልተ ዓይኖ ኣለዎም ወላ እንተልና ሓንቲ ዓይኖም ክሳብ ዝነቑሩ ገይርዎም ኣሎ ማለት እዩ እቲ ኩነታት እዚ ሙሉ ብሙሉእ ዋላ ኢራን ሃሪማትና ኢሎም የጉርዑ እንተለዉ እስራኤል እያ ከም ትረም ገይራቶም I mean this is a fact ስለዚ እቲ ንትን ክትብለሉ ይትኽእልኒ ኢኻ እስራኤል ዝሃንደሰቶ እዩ እስራኤል ድማ ነዛ ቀጠር ትበሃል ታርጌት ገይራታ ነይራ ነዚ ኩናት እዚ ናብ ኢራን ትገብሮ ድማ ከም ግብረ መልሲ ቀጠር ክትረመሎም ቀጠር ተተኻኢሉ ክትድምሰስ ደደይ ተኻኢሉ ድማ ክትዳኸም ዋላ እቲ ኢማራት ማሓዛናይ ዝብልዎ ክትዳኸም ይደልይዎ እዮም ንኩሎም ዞም ሃገራት ዓረብ ክትዳኸሙ ይደልይዎም ነይሮም and the plan is working perfectly እዚ ሓደ ካብቲ ሰብ ፅቡቅ ገይሩ ክርድኦ ዘለዎ እዩ now እስራኤል ንባዕሉ ሓንቲ ዘይጋጥሞ ዘሎ ከይመስለኩም ነው ነተንያሁ ወላ እስራኤል ናቲ ዝቃፀል ዘሎ I have ነዚ ቪድዮ እዚ ብAI ኮንፈርምድ እዩ ብግሮክ ናይ ኢሎን ማስክ AI ያብል ቼክት ኮይኑ ንጹር ዕለት 18 ወርሒ 3 ዝወፀ ምዃኑ ኣብ እስራኤል ገሊኡ ኣብ ቤንጋሪዮን ኣብቲ ኤርፖርት ናቶም ዘጋጠመ ካልእ ድማ ኣብ እስራኤል ዘጋጠመ look at this እስራኤል ወላ ሓንቲ ዘይጋጥመ ከይመስለኩም ኢራን ንእስራኤል እውን ከም ሕሱም ትጭፍጭፍ ኣላ እያ ትረም ኣላ እስራኤል ዓድ ክሳራ ወርዳለ እዩ ናይ እስራኤል ክሳራ ግን እንትርፈ ዝሕጎስ እምበር ነዚ ሙዚቃ ሕጂ ናይ ቻምፒየንስ ሊግ ሙዚቃ ገይሮምሉ ኣለዎ እስራኤል ንክድምሰስ ዘሎ ትምኒት ናይ ገለገለ ሰብ ንበይኒ እዩ እስራኤላውያን ኩላቶም ነዚ ናይ ኢራን ይፍፅምዎ ኣለዎ ክንብል ኣይንኽእልና ግን እቲ መርሕነት ናይ እስራኤል ዝገብሮ ዘሎ ግን ኣብ ልዕሊ እስራኤላውያን ግጅፍ ዝኾነ ሕማቕ ዝኾነ ፅልኢ ንክወርድ እዩ ዝገብር ዘሎ እዮም ዝብሉ ስለዚ እዚ ትሪእዎ ዘለኹም ኣብ እስራኤል ዘጋጥም ዘሎ እዩ it is happening
ተደጋጋሚ ድወፁ ዘሎ ኣብ ሶሻል ሚድያ ወላ እኳ ጽኑዕ ዝኾነ ቁፅፅር ናይ ሶሻል ሚድያ እንተለዎም ሳሕቲ ድወፅ ካቤክስ ሳሕቲ ድወፅ ኢና ንርኢ ዘለና ኦፍ ኮርስ ቨሪፋይድ ኮይኑ ድወፅ ዘሎ እዩ ምክንያቱ ሳክት ብኤአይ ጀነሬትድ ዝኸውን ስለ ዘሎ ብኤአይ ጀነሬትድ ዲ ኣይኮነን ብኤአይ ካ ቼክ ትገብረ አንፎርቹኔትሊ ከኑ ክንከይዳ ይንኽእል ኢና ብኤአይ ቼክ ኮይኑ ግን ዘጋጠመ እዩ ዝበሃል ዘሎ እዩ ስለዚ እዚ ከንሲ እስራኤል ቴልአቪቭ ካልኦት ቦታታት ወላ እውን እዚ ካብ ርሑቕ ዝሰኣሉ ወይ ድምፂ እውን ኣሎ ከም ትሪእዎ ዘለኹም this is a very serious ናይ ብሓቂ ሓደገኛ ኩናት ኢና ንርኢ ዘለና ኣሜን ካብዚ ንላዕሊ ኩናት ሓደገኛ ክኸውን ኣይክእልን እዩ እንኮ ተሪፉ ዘሎ ሕጂ ኔክስት ስቴፕ ኣነ ዝፈርሆ ዘለኹ ኒኩለር ጥራይ እዩ ምክንያቱ እስራኤል ከምዚ ክወርታ ተጀሚሩ ነተንያሁ ትዕቢት ናቲ መወዳእታ የብሉን ዘይብሉ ከዓ እንተዘይኮነ ካስ እቲ ኣብ ኣሜሪካ ዘሎ ድዑል ማለት እዩ ዶናልድ ትራምፕ ማለት እዩ ወላ ሓንቲ ክገብር ዘይክእል እዩ ወላ ሓንቲ ከድምዕ ክሰርሕ ዝኽእል ሰብ ኣይኮነን ባይ ዘ ወይ ብዛዕባ ቀጠር ተፅሒፍዎ ዘሎ ከርእየኩም እየ ወላ ሓንቲ እዚ ትሑዝ እዩ ኦሮማይ ትሑዝ ምዃኑ ሕጂ ኣረጋጊፅና ኢና ቀደም እውን ሰብ ኣረጋጊፁ ነይሩ ዶናልድ ትራምፕ ትሑዝ እዩ ወላ ሓንቲ ክገብር ዝኽእል ኣይኮነን ድሮም ምስኡ ዝነበሩ መቃልስቱ ኩላቶም ተስፋ ቆሪፆም እዮም ካብኡ ሆፕለስ እዚ ሰብ እዚ ኢሎም ኦሮማይ ተወዲ እዚ ሌጋሲ ናቱ ታሪክ ዝኸፈ ታሪክ ይክኸውን ምክንያቱ እስራኤል ብፍረ ነፍሱ ዝሓዝዎ ምዃኖም ኣረጋጊፁ እዩ ብዝዋን እዚ ሃገራት ዓረብ ዝያደ ዘርብሖ ንኣሜሪካ ንዑ ድማ ብውልቁ ዘርብሖ እየ ነይረ እስራኤል ዋላ ሓንቲ ዝገብርሉ የብሎም ስለዚ ከም ትሪእዎ ዘለኹም ነዘን ሃገራት ዓረብ ንክድምሰሳ እዩ መሪፁ ዘሎ እሱ ጥራይ ኣይኮነን እስራኤል ጥራይ ኣይኮነ ዝጠፍእ ዘሎ ናይ ኣሜሪካ ኤቭሪ ሌቨል ናይ ፅልዎኦም ዝነበረ ይዝጠፍእ ዘሎ and they know እቲ ዲቤት already this is the most important part እዚ ሕጂ ዝብለኩም ዘለኹም እስራኤል ነቲ ዝነበራ ፅልዋ ኣብ ኣሜሪካ ማክሲመም ትጥቀመሉላ ብግምጣሉ ኣብ ልዕሊ እስራኤል ዝትንስእ ዘሎ ማዕበል ኣብ ኣሜሪካ is going to be ኣብ ታሪክ ፍሉይ ነገር ከጋጥም ድሕሪ ኮይኑ እዚ ሕጂ ዘለናይ መድረክ እዩ ኣብ መንጎ እስራኤልን ኣሜሪካን ዘሎ ዝምድና ሓንሳብና ሓዋርን ክፍታሕ ተኮይኑ ኣብዘን ዝመፀ ዘለዋ ዓመታት ይክኸውን ምክንያቱ እዚ ዶናልድ ትራምፕ ዝኸዶ ዘሎ ናይ ብሓቂ ንህዝቢ ነቲ ማጋ ዝበሃል ጥራይ ዘይኮነ ንሪል ኣሜሪካውያን ኣብ ልዕሊ እስራኤል ዘለዎም ኩነታት ኮምፕሊትሊ ንክቕየር ዝገብር ኩነታት እዩ ዝፍጠር ዘሎ ብኩሉ መንገዲ ድማ ጀጅብ ዝኾኑ ዓበይቲ ፀለውቲ ናይ ሚድያ ብፍላይ እቲ ፕራይቬት ሚድያ ዝበሃል ኢንዲፐንደንት ሚድያ ንእስራኤል ንኣሜሪካ ዝተገዘት ሃገር ምዃና ዳርጋ ኣሜሪካ ትራምፕ ዝበሃል ተተሓዘ ሰብ ምዃኑ ዳርጋ መዓልታዊ ዝዝረብ ዘሎ ዘረባ ኢና ንብሎ ዘለና ናው እዚ እቲ ዘሎ ኩነታት ኮይኑ ከም ትሪእዎ ዘለኹም መስኪነይቲ ቀጠር ተዘንግፀከ ማለት It expresses its strong condemnation and denunciation of what it calls the brutal Iranian targeting of Ras Laffan industrial city, which it says has caused fires that resulted in the DC region. ሕጂ ቀጠር እንታይ ገይራላ መን ኢኻ ትብሎ ኣምባሳደር ናይ ኢራን ሰጊጉ ኣላ ምክንያቱ ኢራን እያ ትሓርማ ዘላ እዚ ነገር እዚ ከመይ ክርድኦም ኣይከኣለን ኣሎ ኦፍኮርስ ክርድኦም ካይክእልን እዩ ምክንያቱ ናይ ብሓቂ ናይ ዝወሪድዋ ዘሎ ንቀጠር ኣይሆፕ ሕማቕ ኦልሬዲ ሚሳይል ይወሪዱ ዘሎ ይብሎ ሚሳይል ተኮይኑ ድማ ተዳመጅ ከቢድ ክኸውን ዝኽእል ናይ ጋዝን ናይ ነዳድን ምዃኑ ድማ ይትረስዑ ልክዕ ክርቢት ምስ ወረደት እውን ክቃፀል ዝኽእልን መሊሱ ሽግር ክፈጥር ዝኽእል ይበዓል ንበዓል ስለዚ ቀጠር እዚ ከየጋጠመ ከሎ እቲ ካብ ዕዳጋ ጠጠው ኢላቶ ብዘላ ጥራይሲ ብሉምበርግ ኣብ ዘቐረባ ቁጠባናታ ክሳብ ብ14% ክጎድል ይኽእል ኢሎም ነይሮም ሕጂ ድማ ዋላ እውን እቲ ፀገም ተፈቲሑ ኣብ ዕዳጋ ክትቅርብ ኣይኮነትን ምክንያቱ እቲ ኢንፍራስትራክቸር 15 ዓመት ዝወሰደሉ እዩ ኣብዚ ሕጂ ዘሎ ቅርፂ ንክበፅሕ ንክስራሕ ማለት እዩ ስለዚ እቲ ኢንፍራስትራክቸር ዝኾነ ክሳራዊ ዘጋጥም ቀልጢፍካ ክትፅግኖ ትኽእል ኣይኮን ኣብ ገሊኡ ብዙሕ ግዜ ክወስድ ዝኽእል እዩ ስለዚ ንቀጠር ፍፂንካ ኣናይስካ ክረአ ዘይኽእል ሓደጋ ወዲቑ ኣሎ and it's going to be the same ነተን ካልኦት ሃገራት already they are on the target ሓደ ብሓደ ተን ካልኦትን ክረማ ምዃኖም ፍሉጥ እዩ ምክንያቱ እቲ ዋርኒንግ ናብ ኩለን እዩ ወፂኡ ነይሩ ስለዚ ሃገራት ዓረብ ምናልባት ብድሕሪ መጋረጃ ምስ ኣሜሪካ ኮይኖም ንኢራን ከውድቑ ይሓስቡ እንተነይሮም they better think about it تقدر شجر بحجك مصام كم تغلى نرجع لنا every day زحلفت نفسه كف معك زحلفت تشجرنا طب نعبيه قيد على نسادهم كصوروا زغلوا سرعتنا إيران ما كود زغليد مسلم زلوا
እስራኤል ግን ነቲ ኩነታት መመሊሳ እስከሌት ትገብራላ መመሊሳ ኢራን ኣይኮነት ንላዕሊ ተወዞ ዘላ ክትፈልጡ ዘለኩ ኢራን ግብረ መልሲ ጥራይ ትብደላ እስራኤል ነቲ ነገር ንላዕሊ ትደይቦ ኢራን ድማ ምስ ዝመጣጠን ግብረ መልሲ ትብል ባይ ዘ ወይ ብምሉእ እቲ ፕሮፓጋንዳ ናይ ምዕራባዊ ሚድያ ሓሶት ምዃኑ ፈሊጥና ስለምንታይ 95% ሚሳይላት ናይ ኢራን ኣጥፊና ነርና ድሮናት ናታ ኣጥፊና ይብሉ ነይሮም እቲ ሚሳይላት ትትኩሱ ዘለና ኢራን ግን ሕጂ እናበዝሐ ይመጽ ኣሎ so how is this exactly working ዳርቶ ትውዶ ኣለኻ ዝትኩስዎ ናብ ሓደ ክኸይድ ይግባእ ነው እናበዝሐ ይኸይድ ኣሎ ስለዚ እቲ ዝብልዎ ዘሎ ፕሮፓጋንዳን ሓሶትን ምዃኑ እዩ so let's go to the war strategy Donald Trump ኣብ ከቢድ ኩነታት ኣሎ what are his